أرست زينة نحد عام استناوح زبان سلطان جنرال تادس ورده أو عودة بوليتيكا تهاجر الزرارة بخوين مقصالو يجلس الله تمرماري توا كريستينا كوك أب جعزة ورحي حدش تاريخ عالم كم زمزجبت تحبيرو إيران أمريكان نختصم نسأل تخصي دو نايم بارس ممعنات أب عالم حدش ناي سلام كدان موخان تجلسو سلام تعنا بالله كبرات تخطات التدار بسن تبي التلفزيون يالومي مشهد حزنا يوم زينات هجميرنا لنا نخت كتاتولنا بخبر نعدم حبيركم تسنح بلا أساس فلما عمل اختي عقل قلوت فنو تجراي نباخم كنبل سممع بروتيريا زفرو محايلتات نتكبراونت از سممع كتاكو ناي كل جزيز اوعيتنا ناي كل شاب ميديا دفيتنا نكون تخونه زلنالو فلي مدرخ جن از اوعيتن دفيتن زي لعل زخون يكون اجندا قدامنت كوهاو زجدد خوينو رخيبنا يولنا تسمع معتي اتناي سلام سند كابتاز تسمع معلا قصبه جميره تخصوت او زبلت كون تخونه اتخالي نتخصون كيناتن بعاويو مخنيها زخونه بوليتيكاو تقارنو جن ملاش كيتوهاو يو 3 عامات زليقو زلو دحر 3 عامات ابزح الساعات اتات زبلت تخسون هيودك حنت مهتصنون كيترف بليعه تحتوتات حزب تግራይ ክትምልስ ዝተመድመደት ባይታ ሰላማዊ ቃልስ እውን ጸቢባ ክንድ ዑንቂ ቀርያ ህዝቢ ሕዝውን ኣብ ሰላሕታው ጽንታ ከኣቱ ግድን ኮይንሎ ነዚ እውን እዩ እዚ ዘለናሉ መድረኽ ኣጀንዳታት ፕሪቶሪያ ቀዳምነት ክረኽቡን ብኺናት ክፍታሕ ዝኽእል ሕቶ ብዘይ ምህላው ተስማዕማዕቲ ምእንተት ሰላም ዝናፈቐ ህዝቦም ባይታ ክሕዙ ምጽዋዕ ኣድላይ ኮይኑ ተረኺብሎ ተዋዓልቲ ሓይልታት ተቃራሪቦም ክሰርሑ መደብ ሒዞም ትልሚ ሓንጺጾም ክወፍሩ ነብስ ወከፍ ዝገብሩ ወርክብ ኮነ ዝውስንዎ ውሳነ ህዝቢ ክፈልጥ جبرو أبي سفيح متأمن خينهم بوحدو أبتاس من معزل لوا أقدس نتبتات كفتسون بزي مخالهم تزخف مكران كتحاسبوا زخبد هيوتن أبي العلي اتبزي حاتيات جبن استفرد هزبي يورد نرق لنا زم توعلتينا أبنا تمازالتي بوحس من قدن بخبر مملاس أبز ملكات فاتنيا يقلشو نسو يعنكفو نسو يباي بحالو جزءات مريت تجراي كي تشرارفه نفس واننتو أبي مملاس ملكات فاتنيا يقلشو نسخبا بحالو بجت يخون مهيا ندادي يخون مدابريا كحسا يخون لمعات وزت زملكات وسنت أجناتات تفاعثنيا كإلا شلومن لعلن تحت تتبهالو يرأيو أنا يكون كن السوق يبهالو إذا اللي خنوترن إذا زي مزراب موسانن مفر الراجن إذا كم مسألة أي مرة أي نخينات مدلواتن نتن أبس مع بروتيريا استقمت عمسرة أو نتفتات مفتاح مويترف نقول لهم زود لعل كل دما هزب زي بالكازة الرفوت إيد مخانو كردا فقادن يازخون حيلي أي رأين زلو أتقداي بوليتيكينياتات كوينو أبي قرن صحين أبي جوهن بخيات زلو هزبي حزبون أبي سلحتها وصنتان هاللو حزبون سفرتي كاب مريت ماتهم أوصيخا عطقات كاب بيت ماتهم أباريرخا زي حقاو من محدار أفريسكا نجارات كلن نابك قدمت قمت كل تشعن 10 سلسنا زنبرم كونتات مليسكا سلام ممصا بوليتيكاو طرح زي كونس سبعو حربنينت نحلو حزبي أبتا زلوا نايت فات مقلو خصنح مغوار كم تنقاد راس قبر هيوت باي كداين زبلوو منبر شوان تግራይ كم حزبو يريون طرح زي كونس تاريخ زي يرسعو بهراو بدل ناب مخان سغاغر زلو حق خوينلو مملاس تمزابلتن موحاس غزاته وحدነት تግራይን ዝኾነ ሓይሊን ፖለቲካው ድሌቱ ይክጥቀሙ ሊልካ بمسقع كابت ترخوة تقمي اتي نزو السانة زب موسانكا اتفترو حاجرا وحادقا كمز زايد اتحادقا مستفترة كرد اكاز قبا حق خون قبو اين مران مملاست مزاولتن مرققات قزعاتا وحادنتن حزي باقي حزب تግራይ بزمرص او منغستي ممحداريو نابو كوينات زاتو وخونه بقصالي كمزق على سلو بترغاغامي زغلصو مرغاص مسل عرس محدرايو اتي ابنويح ناي سلطان موال زمص حزبي بمعاد مراحك شيمو لزغبا كم زي خونه اب استفلال قواماتن اب صحفات ليقاناتن انرخبو حقيو انت خونه كينات تفطيرو اعريو مستحسن بهراوي كبر كبل كبيد واغا مسكفلن مراحتو بزتفرارمو سمم بريتوريا بغزيام محدار ابيلو نابسروع منغستነት ከሰጋገር ዘፍቅድ ኩነታት ተፈጥሩ በዚህ መሰረት ድማ አብ ፈላማይ ዘበን በጌታቸው ዝምራህ ግዚያው ምሕዳር ተመስሪቱ ድሕርቲ አዘራራቢ ናይ ጌታቸው ረዳ ናይ ስልጣን ዘበን ድማ በሙኩር ጀነራል ታደሰ ወረደ ዝምራህ ግዚያው ምሕዳር ቀጽሉ ዘበን ስቃዊን መከሩን አብቂዑ ናበስሩዕ መንግስትነት ክምለስ ሐሲብዎ ዝነበረ እዚ ናይ ጀነራል ታደሰ ናይ ስልጣን ዘበን እዚ ዝባል ተስፋ ሕዌትን ብሄራዊ ክብረትን ከይራአየ ናብ ሳልሳይ ዙር ግዚያው ምሕዳር ተመሐላል ይፈሎም ነዚ ስዕቡ ዝውሃብ ዘሎ ርእይቶ አገዳስነት በህዝብ ዝተመረጸ መንግስትነት ዘመላኽት እዩ
አቀራርቡ ይፈላለ አበ ከይደዚ ከምዚ ዝበለ ድፊት አበ ስልጣን ክጸንሕ ዝደሊ ኃይሊ ያሃሉ ብዘይ ገድስ እቲ ቀንዲ ነጥብ ግን ህዝቢ ትግራይ በመረጻ ዝመጸ መንግስት የድልዮ ዝብል እዩ ንዝሓለፈ ሓደ ዓመት ምምሕዳር ትግራይ ክመርሕ ጸንሐ ፕሬዝደንት ታደሰ ወረደ ንተወሳኺ ሓደ ዓመት መንበረ ስልጣኑ አናውሕ ዝብል ሓበሬታ ብስሩዕ መንገዲ ሎሙ ንጎሆ ዝወፀ ካብ ቤት ጽሕፈት ቀዳማይ ሚኒስትር እዩ ኣብቲ ሎሙ ጉሓት ቁጽርን ዓንቀጽን ተቂሱ ዝወፀ ሓበሬታ እቲ ብፕሬዝደንት ተዋሃበ ናይ ስልጣን ግዜ ንሓደ ዓመት ምንውሑ ዝገልጽ ኮይኑ ቅድም ኢሎም ብዘይ ስሩዕ መንገዲ ዝዝረቡ ዝነበሩ ንሽዱሽተ ወርሒ እዩ ዝብሉ ርእቶታት በዜና እዚ ውድቅ ኮይኖም ኣለዉ በወገን ትግራይ ትጽቢት ዝግበረሎም በዜና እዚ እውን ቀጥታዊ ጽልዋ ዘለዎ ቤት ጽሕፈት ፕሬዝዳንት ትግራይን ቢሮ ጉዳይ ኮሙኒኬሽን መንግስቲ ትግራይን ነቲ ዜና ተቐቢሎም ተቃልሑ ወተራእዩ ኣሎ ኣብዚ ጉዳይ እዚ ርእይቱን ቅዋምን ከቕምጥ ልዑል ትጽቢት ዝግበረሉ ውድብ ሕወሓት ብስሩዕ ዝኾነ ዝሃቦ ዓይነት ሓበሬታ ዘይምህላው ኣዘራራቢ ኮይኑ ቀፂሉ ኣሎ ዋላ እኳ ዝተፈላለየ ኣብያተ ምኽሪ ወረዳታትን ከተማታትን ትግራይ ንጉዕዞ ፕሬዝደንት ታደሰ ናብ ኣዲስ ኣበባ ስዒቡ ጉባኤታት እናካየዳ ንስልጣን እቲ ፕሬዝደንት ብቀጥታ ዝወቅዑ ውሳነታት እናሕለፋን ተቐንያ ከም ውድብ ግን ኣብዚ ጉዳይ እዚ ክሳብ እዚ ዜና እዚ ዝሰናደአሉ ደቂቕ ዝተባሃለ ነገር የለን ትሕዝቶ ውሳነ እዞም ኣብያተ ምኽርታት ብግዚያዊ ምምሕዳር ምምራሕ ደው ነብል ፕሪቶሪያ ፈሪሱ ተወዲዩ እቲ ናይ 2013 ዓመተ ምህረት መንግስትነት ናይ ይመለስ ዝብሉ እትርከብዎም እዚኦም ምስ ሕዚ ናይ ሓደ ዓመት ናይ ስልጣን ዕድል ሒዙ ናብ መቐለ ከም ዝምለስ ተፈሊጡ ዘሎ ጀነራል ታደሰ ዘለዎ ተቃርኖ ካሊእ መልክዕ ፖለቲካ ትግራይ ኮይኑ ቀፂሉ ኣሎ ኣዕሪ መዘራረቢ ኮይኑ ዘሎ ካሊእ ፋና ቴሌቪዥን ኣብ ጉዳይ ምሕደራ ሕሉፍ ዓመት ፕሬዝደንት ታደሰ ሒዝዎ ወፂኡ ዘሎ ናይ 14 ደቂቕ ሪፖርታጅ እዩ እቲ ሪፖርታጅ ተጎልበበ ልምዓት ትግራይ ብዝብል ነቲ ብኩናትን ወረኩናትን ተጎልቢቦም ዘለው ናይ ልምዓት ዓወታት ኢሉ ዝሓብሕቦም ናይቲ ክልል ምንቅስቃስ ብዳታ ኣደጊፉ ክትንትን ተራእየሉ ኣብዚ ሓፂር ሪፖርታጅ ኣብ ዓውድታት ሕርሻን ኢንዱስትሪን ኣብ ሴክተራት ማሕበራዊ ልምዓትን ኢንቨስትመንትን ወዘተ ተራእዮም ዝበሎም ዝርዝር ጉዳያት ብቁፅራ ኣደጊፉ ዘቕረበ እንትኾን ትግራይ ኣብ ሓያል ናይ ልምዓት ምንቅስቃስ ከም ዘላ ዘመላኽት እዩ እዚ ዛንታዚ ብሓደ ወገን ትካል ሚድያ ማእኸል ሃገር ንዘበነ ስራሕ ታደሰ ወረደ ዝረኣየሉ ወይ ክሪአሉ ዝደለየ ኩርናዕ ዘመላኽት እንትኾን ብኻሊእ መንገዲ ድማ ጸብጻባት ልምዓት እታ ክልል ህዝቢ ትግራይ ካብ ዝፈልጦ ንላዕሊ ተሒጦም ከም ልሳን ፋና ክረኽቦም ከም ዝኽኣለ ኣዘራራቢ ኣጀንዳ ማሕበራዊ ሚድያ እንትኸውን ተዓዚብና ኣለና ልምዓት ትግራይ በኣንደበት ቴሌቪዥን ፋና አንጊድና ክንፍለየኩም ከፕሪቶሪያው ስምምነት በኋላ የወደሙ ተቋማትን በመጠገንና አገልግሎቱን ወደ ነበረበት መመለስ ትልቅ ትኩረት ተሰጥቶት ተሰርቷል። በጦርነቱ ምክንያት 15 በመቶ ወርዶ የነበረው የክልሉ የመጠጥ ውሃ ሽፋን ከፕሪቶሪያ ስምምነት በኋላ በተደረገ ርብርብ አሁን ላይ 40 በመቶ ደርሷል። 57 በመቶ የማድረግ ውጥን ተይዞ ነበር። በጦርነቱ ጉዳት የደረሰባቸው 1591 የመስኖ ውሃ ተቋማትን መጠገን ተችሏል። ይህም 11607 አርሶ አደሮችን ተጠቃሚ አድርጓል። በመስኖ ስራ የተሰማሩ 166 ነባር ማህበራትን ማጠናከር የተቻለ ሲሆን 47 አዳዲስ ማህበራትም ተደራጅተዋል። የጥናትና ዲዛይን ስራዎች በወረዳ ደረጃ ለ3036.8 ሄክታር መሬት ልማት የሚውለው የመስኖ ስትራክቸሮችና ጥገናና ዲዛይን ተጠናቋል። ለ47385 ተጠቃሚዎች በመስኖ ውሃ አጠቃቀምና አመራር ዙሪያ ስልጠናም ተሰጥቷል። ምንም እንኳን እንደ ገረብ ሰገን ያሉ ግዙፍ የመጠጥ ውሃ ፕሮጀክቶች በበጀት እጥረት መቆማቸውና የትራንስፎርመሮች መቃጠል በኢነርጂ ዘርፉ ላይ ትልቅ እንቅፋት ቢሆኑም የወደሙ አነስተኛና መካከለኛ የውሃ ተቋማትን መልሶ በማንቀሳቀስ ረገድ ውጤት ታይቷል። ከጦርነት ማግስት አገልግሎቶችን ከማስቀጠል እኩል ኢንዱስትሪዎች ወደ ምርት ማስገባት በፌደራል መንግስቱም በጊዜያዊ አስተዳደሩም ከፍተኛ ትኩረት ተሰጥቶ የተሰራበት ውጤቱም እጅግ አመርቂ ሆኖ የተነሳ ነው። ነባር ማኑፋክቸሪንግ ኢንዱስትሪዎችን ወደ ስራ በመመለስና በማጠናከር ረገድ ከፍተኛ ውጤት ተመስክቧል። 100% የተሳካ ነበር። 1376 አነስተኛ፣ 203 መካከለኛና 13 ግዙፍ በድምሩ 1592 ማኑፋክቸሪንግ ኢንዱስትሪዎች እንዲጠናከሩ ተደርጓል። ስራው ነባሮቹን በማጠናከር አልቆመም፣ አዳዲስ ኢንዱስትሪዎችንም ፈጥሯል። ሪፖርቱ እንደሚያመለክተው 325 አዳዲስ ማኑፋክቸሪንግ ኢንዱስትሪዎችን ለመፍጠር ታቅዶ 131 የሚሆኑት ተቋቁመዋል። በተለይ በግዙፍ ማኑፋክቸሪንግ ዘርፍ 3 ለማቋቋም ታቅዶ 4 ተቋቁመዋል። ንሓደ ዓመት ሰናውሕ ዘመነ ስልጣን ጀነራል ታደሰ ወረደ ኣብ ዓውደ ፖለቲካ ተሃገር ኣዘራራቢ ኮይኑ ምቕጻሉ ይግለጽ ኣሎ። ድሕሪ ስምምዕ ፕሪቶሪያ ንሳልሳይ ግዜ ዝናዋሕ ዘሎ
ግዚያዊ ምምሕዳር ናይ ህዝቢ ትግራይ ብዝመረጾ መንግስቲ ናይ ምምሕዳር መሰል ይጎድእ ምህላው ዓብላላይ ሚዛን ዝሓዘ ርእይቶ እንትኸውን ናብ ህዝቢ ዝተመረጸ መንግስቲ ንምስግጋር ግደ ግዚያዊ ምምሕዳር ወሳናይ ግደ ከም ዘሎ ዝፍለጥ እዩ ሕዚ ብሓደ ዓመት ዝተናውሐ ዘበነ ስልጣን ታደሰ ወረደ እውን ተመዛበልቲ ብውሕስ መንገዲ ክምልስ ዝተወረረ መሬት ናብ ሰብ ዋንነቱ ከእቱ ሕይወት እንዳግመ ህንጸትን ክጅምር በዚያ አቡል ድማ ህዝቢ ትግራይ መራሕቱ ዝመርጽሉ ጥጥሕ ባይታ ከመቻቹን ተጽቢት ይግበረሉ ድሕረ ዜና ሹመት ጀነራል ታደሰ ወረደ ዝወሃቡ ዘለው ርእይቶታት ከም ዝስዕብ አዋዲድና የለና ታደሰ ወረደ አዲስ አበባ ኸይዱ ተማሊ ኸይዱ ሰንበት ምድሪ አዲስ አበባ ኸይዱ ንምንታይ ከም ዝኸደውን ፈሊጥና የለና ኣብ አዲስ አበባ ዝሽራሕ ዘሎ ተንኮል እውን ተረዲና የለና ከም ሚድያ ክንረኽቦ ዝግባአና መረዳእታ ረኺብና ኣለና ለዚ ንመላእ ህዝቢ ትግራይ እዚ ዝግበር ዘሎ ህዝቢ ኢልና ንህዝቢ ንምርዳእ ኣብ እንኽእለሉ ደረጃ በፂሕና ኣለና ኢልአ ዝሓስብ ጀነራል ወዲ ወረደ ንአዲስ አበባ ዝኸደሉ ምኽንያት ኣብ ጉዳይ ትግራይ ንምምካር መጋቢት 27 2018 ሰንበት ምድሪ ንአዲስ አበባ ኸይዱ ይብል ሞ መጋቢት 27 ክኸድ ከሎ ንካቢኒ እውን ኣይነገረን ንሕወሓት እውን ኣይነገረን ንሰራዊት እውን ኣይነገረን ኣይተረዳድአን ህዝቢ ትግራይ እውን እዚዩ ሃንደበት እዩ ኮይኑዎ እኒሄ ንዕቐት ምዃኑ ኣብ ልዕሊ ህዝቢ ዝግበር ዘሎ ንዕቐት ሃንደበታዊ ኦፕሬሽን ናይ ንዕቐት ኦፕሬሽን ከም ምዃኑ ክንርዳእ ክንከል ኣለና እዚ ንዕቐት እዩ ምናልባሽ ተንዕቐት ብግልፂ ነጊሩና እየ ዝሓለፈ ኣጻሪና ኢና ካፍታ ቢሩ ኢና ኣጻሪናያ ክንታኾስ ንኽእል ኢና ንስልጣነ ኢለ ዝበለን ብግልፂ ወዲ ወረደ ቃል ብቃል ዝበሎ እየ እዚ እቲ ዝኾን ዘሎ እዚ ፀገም እዩ ነጊሩና ኸዓይ ንስልጣኑ ፍጹም ንድሕሪት ከም ዘይብልን ክታኾስ ዝኽእል እንተኮይኑ ክታኾስ እውን ድልየት ከም ዘለዎ ነጊሩና ወዲ ወረደ ኣስናፍ ክትርድእዎ ኣለኩም ታይና ክንገብር ዘለና ኩልና ንሕስ ውዕል ፕሪቶርያ ዝፈረም ሕወሓት ፌደራል መንግስቲ ርክብ የብሉን ግዚያዊ ምምሕዳር ትግራይ ፌደራል መንግስቲ ርክብ የብሉን ነገራት እንተቐኒዖም ደጊም 3 መዓልቲ ቀሪኑ ኣሎ ከርክብ እየ የርክብ ስለ ዘለኹ እንተስ ክንፈላለ እንተስ ክንቀራረብ ዝገበርኹም ክትገበሩ በብናይ ባዕልኹም ኣማራፂ ይለቅቕ ስለ ዘለኹ ካብ ሱቕ ኢልና በብበረኻና ንተርፍ ግን ሶፍተን ቀርየን ዘለዋ 3 መዓልቲ ትገብሮ ነገር እንተልዩ እኳ በቀዳማይ ሚኒስተር አብይ አሕመድ ጻውዒት ብናይ ብልጽግና ኦሮሞ ሽርሒ እታ ጽምዶ ንምፍራስ ኣይሞተ ሕየት ገይሩ ምእንታ ኩናት ከይኽፈቶ ጽምዶ እውን ንምእታን ቶም ቀዳማይ ሚኒስተር ምስ ሚኒስተራታቶም ገምጊሞም ብልጽግና እውን ገምጊሙ ከም ትቅድሚ ሒዙ ንሰብኦ ዝነበርናት ግዚያዊ ምሕዳር ዝናወሐሉ መንገዲ ንምፍጣር ዕድመ ስልጣናቶም ዝናወሐሉ መንገዲ ንምፍጣር ዕድመ ግዚያዊ ምሕዳር ብሽርሑ ንምንዋሕ እዚ ሽርሑ ብልጽግና እዩ ናይ ውርደት እዩ ውዕል ፕሪቶርያ ንትግራይ ኣጥፊእዋ እዩ ካብዚ እንድሕሪ ውዕል ፕሪቶርያ ትግራይ በሊኻ ንምቕባር ንምሉእ ስዕረት ኢድካ ንምሃብቶ ዘይኮይኑ ካሊእ ክኾን ኣይኽእልን 99 ከመቶ እኔ እርግጠኛ ሆኜ የምናገረው ወዲ ወረደ መቀጠል አይችልም ቲፒኤልኤፍ አፈቅድለት ታደሰ ወረደ ቻው ደሓንኩን ቻው ደሓንኩን እንኳ ብድሓን ኣተኻ ብሰላም ኣተኻ ድሕሪ ሒዚ ግን ንስኻትኩም ንህዝቢ ትግራይ ዘውፃኹሞ ጉድኣት ኣብዞም ዝሓለፉ 3 ዓመትን ፈረቓታትን ግን ብጣዕሚ መሕዘኒ መሕፈሪ እዩ ተዝናነዩ ይኽዱ ግን በይዛኻትኩም ግደፉልናቲ ቃልሲ ኣብ ትግራይ ኣጋጢሙ ዘሎ ኩለመዳዊ ቅልውላው ንክእለይን ኩናትን ወረብ ኩናትን ጠፍዩ ብሰላማዊ ንፋስ ክትካን ኣብ ምእካብ ዓቕሚ ተጋሩ ትኹረት ምግባር ከም ዝግባእ ብተደጋጋሚ ይዘረብ ኣብ ዝተፈላለዩ ክፍለ ዓለማት ዘለው ተጋሩ ጻውዒት ዘተን ሰላማዊ ቃልስን የቕርቡ ኣብ ዘለውሉ እዋን ፖለቲካዊ መድረኽ ትግራይ ናብ ካሊእ ፀፍሒ ይቕየረሉ ትግራይ ምድሓን እትኽእለሉ ብሕታዊ መንገዲ ዘተን ምርዳን ልዝብን ኮፍ ምባል እምበር ተኽሱን ጎነፅን ዘይምዃኑ ትካልና ብተደጋጋሚ ዝሰርሐሉ ዘሎ ኣጀንዳ እዩ እስዕብ ዝተዋደደ ትሕዝቶ ሰላም ቀይሕ መስመር ህዝቢ ትግራይ ምዃኑ ናይ ዝገልጹ ወገናት እኩብ እዩ ተኸታቲልና ንመለስ ወዚ ብጣዕሚ መሰከፊ እዩ መፍርሒ እዩ ስለዚ ሕና ብዝተኻእለ መጠን ከም ተጋሩ ማእኸልና ክንገብር ዝግበአና ትግራይን ጥራሕ ምስ ትግራይ ጽቡቕ ዝሓስብ ኩሉ ክጠቕመና ይዕና ዝኾነ ይኹን በቲ ምጻእ ብዘይገድስ
سنترنا جن تجرينا نتقامل نجن حديو نختقامل مستحدات خيرو تحدون مستقامل مساحات خيرو أما نجو بتاريخ تجري ترى إذا فلت حد كينات تقاتمو which is gonna be mess تقيلنا هنتفين أمانة سلزي تجري مع أخذ تجرنا إحنا كنحاول كندحن نخن سلزي زوم سازي أتم بتن زلون هين مهين لما بحدا مسيوم تراديوم نتهزبي صبو ناي كافت زب حلفو بسلا زوصلو خلطات كفترالو امبر بتحز انه ነገር ተቀጽሉ በጣም መሰከፊ ኣብ ሓደ ጠረጴዛ ግን ኮፍ ኢልና ንማየጥ ሕርዩ ጽዕንቱ ክንፈጥር ኢና ህዝቢ እውን ሓደ እናኾነ እዩ ዝኸይድ ተፈላለዩ ዘለውን ሓደ እናኾነ እዩ ዝኸይድ እቲ ሰራዊት ተፈላለዩ ዘለውን ሓደ እናኾነ እዩ ዝኸይድ ስለዚ እቱ ብትን ኢሉ ዘሎሲ እንዲያም ቶም ሃይማኖት መራሕቲ ቶም ናትና ማለት እዩ ቶም ዓዲ መራሕቲ ነገሩ ኩሉ ሃይማኖት መራሕውን ፖለቲከኛ ጌርናዮ ኢና ኣብቲ ህዝቢ ተቐባልነት ከይረክብ ጌርናዮ ኢና ግን ቶም ሃይማኖት መራሕቲ ቶም ዓዲ ቶም ሽማግለ ዓዲ ኩሎም ተኣኪቦም نتأكد بزعبها هزبنا نزارب صعنتنا نفطر هزبنا ندحن انت تأكيبنا أيو سلزي نابت أربيزا نمصا نابت أربيزا خمصا خلق انت عنتو زولكو خاطت فتسمت اللايا دحريو خمزين تاقيرنا جن هزبنا زي دحنا لمن قدي يلا عقم زلو وبب خبابي قلو حساب زلو وبب خبابي قلو اتحساب نابت أربيزا نتمتين أيو اتحساب انت وديونا أيو وديونا انت تمايعيتنا له اتلدربون انت دربينا أيو نايت تقراي حزب تقراي تحز وصحي وزلو حدقا زين فتحوا له من قد منهم يلا لعلي ناس ما نمس فتح لنا انا فيدرالون ما نم لعلت حزب تقراي بعلو نبعلو زفات حسي ما نم لعلي زفات يلا كنفتح له نخل صقمنا ناتنا صقم فتحنا نا حزبنا صقم كنفتح نخل اتبب كباب يزلو اكل طرحيو زناي مقله قال ناي اديس ابا قال سي ناي مقله قال سناي مزعم زبحال زلو سي كنقدفو لنا زلو شجرت زلت صقم سلام بقد نخفتح انت خوينا كن حزون ناي تقراي عقمتات تزلو جزياو ممحدار جزء سلا زي رفدا نخلو حقافاي بزمخانه بهراو ارق بمكياد الشاغراي بزخانه نا حزب التمرص منغستك شاغرل زخل مقدي ادلات كفطر لو እዚ ቤት ምክርዝ ወይ ከዓ ግዝያዊ ቤት ምክርዚ ዝኮነ ኮሚሽን ወይ ከዓ ዝኮነ ጉባኤ ነገር የጣይሽሞ ወይ ከዓ ዝኮነ ኮሚሽን ነገር የጣይሽሞ ብሄራዊ ዕርቂ ይገባል ናይ ብሄራዊ ዕርቂ ኮሚሽን ሲ ይሃልወን ስለዚ ትግራዋይ حزن نكاسس نابيت فرد نقرب قال ما لقى أيخون قل تقرأي زتفلا لينا عرق ميلات هات اللون ببخابي خيرك حتى ما يبغى تقرأي بخمو سلذي زوم لمدتات يوم نمت أيامه بزوح عمتات زتبدل له بتعمل زتبدل له زبدل له حزن أب نحر مورر هذا تمتينا صبوا أيخون أنتنا عسجن حق تفليتو زبدل تفليتو يقرأ تبعهيلك تخححسك هي كام دمار نقيمت فتحوا بزخونه من قد مالتي تفتح مالت بأسر مقطع ويقال زي كون يخالي تنا عسجن حق تفليتو زبدل وبدي ليلو يقرأ تبعهيلك تخححسك نقيمت إن خدلو مسرح يحلو زبل بترجعنا أقربنا أنا سماع يقولون جراش بوليتيكا حتى زي عريو تخلي نجار الريخلي سرعات مجمرة أرزق بوه سرعات كعرخان أي كلنا تصاطفوا يدلي كلنا أسفحنا تابنا يودواوي بوليتيكا تابنا يودواوي ربحان طعمن وصيلنا كم هزبي تعد زي مالت ندقنا نورسو عدد خوين مالتي نحواتنا ندقنا نورسو كم هزبو نقصل انتهينا ناتي طعمي يترفني ويحاني وسن ربحا حديقات أغلالي كم هزبي كم يقرنا ينات حوزهنا تزين وصلل من مخخار هين مهين مبهال مرددا متحللاي عدلاي يويل أمن كاب حانتي أب جمجم بحري تركب كتما ليبياز تبقست جلبا أب مأخلاي بحري بمقلبات العلي 8 سدتنياتات كم زطفو تكال سدتنياتات حبرات هاجرات تفليتو
እታ ጀልባ ካብ ሰሜናዊ ምዕራብ ሊብያ ኣብ ትርከብ ከተማ ታጅራ ክትብገስ ከላ ኣስታት 127 ኣሳፊራ መንባራ ዝተፈለጠ እንትኾን እታ መርከብ ኣብ እዋን ጥንኩር ኩነታት ኣየር ማይ ባሕሪ ከም ዝተገልበጠት ኣህጉራዊ ትካል ስደተኛታት IOM ገሊጹ። ሓንቲ ናይ ንግዲ መርከብን ሓንቲ ጎታት ጀልባን 32 ሰባት ከድሕና ምኽኣለን ሓለዋ ባሕሪ ኢጣልያ ናብ ደቡባዊት ደሴት ላምፖሴዳ ኢጣልያ ከም ዘሰጋገርውን ጸብጻባት ኣመላኺቶም። ሊብያ ካብ ኣፍሪካን ማእኸላይ ምብራቕን ብሕሰም ድኽነት ብሰንኪ ኩናትን ጸገምን ዝኸዱ ስደተኛታት ቀንዲ መተሓላለፊት ኮይና ከም ዝጸንሐት ይግለጽ። እታ ጥሒላ ዘላ ጀልባ ሓለዋ ባሕሪ ኢጣልያ ካብ ላምፔዱሳ ኣስታት 80 ማይልስ ርሒቓ በስደተኛታት ዝመልአት ጀልባ ኮይና እታ ጀልባ ኣብ ዝተረኸበትሉ እዋን 19 ሬሳታት ከም ዝተረኸበ ህይወት 58 ሰባት ድማ ምድሓን ከም ዝተኸኣለን ጸብጻባት ይሕብሩ። IOM ኣብ ዝሃቦ መግለጺ ሊብያ ኣብዚ ዓመት ክሳብ ሕዚ ብውሕዱ 990 ሞት ስደተኛታት ከም ዝተመዝገበን እዚ ድማ ምስ ናይ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ብኣስታት 150 ሚእታዊ ወሰኽ ከም ዘረኣየን ተሓቢሩ። ቅልውላው ኩናት ትግራይን ስራሕ ዕድል መናእሰይ ብዘይምፍጣሩን ብኣሽሓት ዝቁጸሩ ተጋሩ ኣደዳ ሞትን ስቃይን ይኾን ከም ዘለው ጸብጻባት የመላኽቱ። ኣብዚ ቅንያት እውን ይትባረክ ዝተባሃለ ግለሰብ ምስ መሻርክቱ ብሓባር ብምዃን ልዕሊ 3000 ሰባት ብዘይሕጋዊ መንገዲ ከም ዘመላለሰ ልዕሊ 100 ሰባት ንሞት ከም ዝዳረገ ልዕሊ 80 ደቂ ኣንስትዮ ንኽዕመፃ ከም ዝገበረ ይወፁ ካብ ዝቐነዩ ጸብጻባት ምርዳእ ይከኣል። ተመራማሪት ክሪስቲና ኮክ ኣብ ጉዕዞ ወርሒ ሓድሽ ታሪክ ዓለም ከም ዘመዝገበት ተሓቢሩ። ሚያዝያ 2026 ከም ኣቆጻጽራ ፈረንጂ ናሳና ብወርሒ ኣብ ዝለኣኾ ታሪኻዊ ልኡኽ እትሳተፍ ዘላ ክሪስቲና ኮክ ካብ ምድሪ ኣዝያ ርሒቓ ብምጓዓዝ ቀዳሜት ጓል ኣንስተይቲ ብምዃን ሓድሽ ክብረ ወሰን ዓለም ኣመዝጊባ። ክሪስቲና ኮክን መሳርሕተን ካብ ምድሪ 252,756 ማይልስን ብምርሓቕ ቅድሚ 55 ዓመታት ብኣፖሎ 13 ተታሒዙ ዝነበረ ናይ ርሕቐት ክብረ ወሰን ከም ዝሰበርዎ ተገሊጹ። ክሪስቲና ኮክ ካብቲ ትሑት ናይ ምድሪ ህዋ ወፂኣ ናብ ዓሚቕ ህዋ ብምጓዓዝ ቀዳሜት ጓል ኣንስተይቲ ኮይናላ። እታ መንኮራኩር ብድሕሪት ገጽ ወርሒ ክትዝውር እንከላ ምስ ምድሪ ዝነበሮም ርክብ ን40 ደቃይቕ ዝኣክል ሙሉእ ብምሉእ ተቋሪጹ ከም ዝነበረ ናሳ ገሊጹ። እቲ ልኡኽ ን10 መዓልታት ዝጸንሕ ኮይኑ ቀንዲ ዕላምኡ ድማ ኣብ 2028 ከም ኣቆጻጽራ ፈረንጂ ሰባት ኣብ ልዕሊ ወርሒ ንምዕራፍ ዝግበር ጉዕዞ መንገዲ ንምጽራግን ስርዓታት ደገፍ ህይወት እታ መንኮራኹር ንምፍታሽን ተባሂሉ። እታ መንኮራኹር ሕዚ ዑደት ወርሒ ወዲያ ናብ ምድሪ ትምለስ ዘላ ኮይና ኣብ ዝመጽእ 2 ሚያዝያ 2018 ዓ.ም ድማ ኣብ ውቅያኖስ ፓሲፊክ ትዓርፍ ትጽቢት ይግበር። ክሪስቲና ኮክ ቅድሚ ሕዚ ኣብ ህዋ 328 መዓልታት ብምጽናሕን ናይ መጀመርያ ናይ ደቂ ኣንስትዮ ጥራይ ዝተሳተፋሉ ናይ ህዋ ጉዕዞ ብምክያድ ክብረ ወሰን ዓለም ዝሰበረት ተመራማሪት ምዃና ይዝከር። ጸብጻብዚ ናይ BBC እዩ። ኢራንን ኣሜሪካን ንኽልተ ሰሙን ዝጸንሕ ተኽሲ ደው ናይ ምባል ስምምዕነት ኣብ ዓለም ሓድሽ ናይ ሰላም ኪዳን ምዃኑ ተገሊጹ። ፕሬዚደንት ኣሜሪካ ዶናልድ ትራምፕ ኢራን መንገዲ ሆርሙዝ ክትኸፍት እንተዘይኽኢላ ዓለም ሙሉእ ዕንወት ኢራን ክትርኢ እያ ምባሉ ስዒቡ። ቀልቢ ዓለም ኣብ ኢራን ክወርድ ዝኽእል ጉድ ክዕዘብ ቀልቡ ኣብ ሰማያት ፐርሺያ ከም ዘምሰየ ዝፍለጥ እዩ። ይኹን እምበር መጥቃዕቲ ኣሜሪካ ኣብ ልዕሊ ሙሉእ መሰረተ ልምዓት ኢራን ክውዕልን ከም ኣዘራርባ ትራምፕ ናይ ስልጣን ኢራን ናይ መወዳእታ ምዕራፍ ክኸውንን ሰዓትን ፈረቓን ጥራይ እንትተርፎ ኢራን ተኽሲ ደው ምባል ሓዊሱ ናይ ሰላም ኣፍ ደገ ክተርኢ ተራእየሎ። እዚ ንኽልተ ሰሙን ዝጸንሕ ተኽሲ ደው ናይ ምባል ስምምዕ መንግስቲ ኢራን ወሽመጥ ባሕሪ ሆርሙዝ ክኸፍት ዝሓውስ ኪዳን ኣሎ። እዚ ድማ ንዓለም ዘለዎ ሩፍታን ናይ ቁጠባ ምርግዓን ዓብዪ ምዃኑ ይግለጽ ኣሎ። እቲ ብትራምፕ ዝተወሰነ ሓደገኛ ውሳነ ብሚልዮናት ዝቁጸሩ ኢራናውያን ናብ ኣደባባይ ብምውፃእ ነቲ ተሓሲቡ ዝነበረ ኢራን ሙሉእ ብምሉእ ናይ ምጥፋእ ዓመት ንምቋም ተሰሊፎም ኣብ ውግንና ሃገሮም ደው እንትብሉ ተራእዮም እዮም። ትራምፕ ኣብ መልእኽቱ ምስ ቀዳማይ ሚኒስትር ፓኪስታን ሸህባዝ ሸሪፍን ፊልድ ማርሻል አሲም ሙኒርን ዝገበርኽዎ ዝርርብ መሰረት ብምግባር ከምኡውን ነቲ ሎም ምሸት ናብ ኢራን ክወፍር ዝነበሮ ዕናዊ ሓይሊ ደው ክብል ብዝሓተትዎ ሕቶ መሰረት እስላማዊት ሪፐብሊክ ኢራን ንመፅቦ ሆርሙዝ ሙሉእ ብምሉእ ብቁልጡፍ ብሰላምን ክትኸፍቶ ቅድመ ኩነት ኣቕሪቡ ነይሩ። ኣብ ልዕሊ ኢራን ክፍጸም ዝተሓሰበ መጥቃዕቲ ንኽልተ ሰሙን ደው ክብል ዝተስማዕምዕ ድማ በዚ ምክንያት እዩ ተባሂሉ ዘሎ።
መልእክቲ ትራምፕ ስዒቡ ሚኒስተር ጉዳያት ወፃኢ ኢራን አባስ አራክቺ ኣብ ግዝያዊ ስምምዕ ከም ዝተበጽሐ ምስ ረጋገጸ ደለይት ሰላም ህዝብታትን መንግስታትን ዓለም ነቲ ተበግሶኒ ኢደኖ ኣብ ልዕሊ ኢራን ዝፍጸም ዘሎ መጥቃዕቲ ደው እንተረኣይሉ ሓያላት ዕጡቃት ሓይልታትና ንመከላኸሊ ስጉምተው ደው ከብሉ እዮም ክብል አራክቺ ገሊጹ አራክቺ ፓኪስታን አሜሪካ ኣብ ልዕሊ ሃገር ትገብሮ ዘላ መጥቃዕቲ ደው ንምባል ትገብሮ ዘላ ጻዕሪውን ኣመስኪኑ ላዕለዋይ ቤት ምክሪ ሃገራዊ ድሕነት ኢራን ኣብ ዝሃቦ ፍሉይ መግለፂ ድማ ድርድር ብጽቡቕ ተቐጺሉ እቲ ተኩስ ደው ምባል ካብቲ ናይ መጀመርያ ናይ 2 ሰሙን ግዜ ንላዕሊ ክናዋሕ ከም ዝኽእል ኣመላኺቱ ድሕሪ ስምምዕ ምቁራጽ ተኩስ ክልቲኦም ሃገራት ብወገኖም ናይ ሰላም ዓወት ምባል ድማ ኣውጆም ኣለዉ ቲቢኤስ ቲቪ ስሩዕ ፈነወ ካብ ዝጀመረሉ እዋን ፈሊሙ በቦወርሑ ፍሉይ ናይ ትኩረት ኣንፈት ነፂሩ ዜናን መደባት እናቐረፀ ምፍናው ዝፍለጥ እዩ ሒዝናዮ ዘለና ወርሒ መጋቢት ድማ ኣብ ትግራይ ንዝሓለፉ 5 ዓመታት ዝቐጸሉ ዓበይቲ ህዝባዊ ጸገማት ሕዚ እውን ስፍሓትን ዕምቆትን ወሽኾም ይኸዱ ምህላዎም ስዒቡ ይፈርዝ ዘሎ ክብሪ ብሄር ይሃስስ ዘሎ ድሙቕ ታሪክን ይብተን ዘሎ መንነታዊ ባእታን ስጋኣት ኩናት ተሓዊስዎ ክፈጥሮ ኣብ ዝኽእል ውድቀት ዘደህበ ኮይኑ ናሃር ኩናት ንምክልኻል ባይታ ሰላም ንምስፋሕን ከምቹ ኣብ ኣገዳስነት መጠሻ ሓድሽ መንግስትነት ትግራይ ዘድህበ ይኸውን በቀንዱ ኣብ ልሂቃንን ፖለቲከኛታትን ተዓዲ ዝረኣዩ ዘለዉ ተኽነታት ተቃርኖታትን ረብሓ ህዝቢ ሒዞም ዝኸዱ ጎነፃትን ተኣሪሞም ማእኸልነት ህዝቢ ትግራይ ናብ ንቡር ምምላስን ኣብ ምጥጣዕ ክብሪ ብሄር ሓልዋ መንነትን ታሪኻዊ ሓላፍነት ዝዋፃእ ሕብረተሰባዊ ትካል ምጣሽን ቀንዲ ትኩረት እዝወርሒ እዩ ትግራይ ካብ ኣትያቱ ዘላ ኩለ መዳያዊ ጸገም ክትወፅን ህዝብና ናብ ግቡእ ክብሩ ክምለስን ኣብ መንጎ ኣሕዋት ዝህሉ ሰናይ ኣገዳሲ ምስ ደጋዊ ሓይልታት ዝግበር ልዝብ ኣዋፃይ ምዃኑ ዝኣምን ትካልና ኣድላይነት መጠሻ ባይቶ ዝምልከቱ ትሕዝቶታት እናቐረጸ ይፍንው ኣሎ ጠቕላላ ዜናን መደባትን እውን ናብዚ ናይ ትኩረት ኣንፈት ዘነጻጸረ ክኸውን እዩ ንሎሙ እንሆ ሉላው ግዛትና ይመለሰልና ዝተፈናቀለን ዝተሰደተን ህዝብና ናብ መረበቱ ይመለስ ሕውየትን ዳግመ ህንጸትን ይረጋገጽ ፍትሕን ልዕልነት ሕግን ይከበር ክንዲ ዝበለ ኩናት ይደልሎ ይባሃለሎ ዞም ሰባት ዝፍጽምዎ ግፍዒ መወዳእታ የብሉ ንሕና ኣካል ኢትዮጵያ ኢና ነብስና ቆፂርና ሰላም ሓድነት ዲሞክራሲ ልምዓት ንልምን ንሶም ዝሓለፉ 7 ዓመታት ብግፍዒ ደፍኡና መድሎ ይፍጽሙልና ጄኖሳይድ ይፍጽሙልና ሕዚ እውን ሰላም ንሓቶም ካሊእ ቃል ይምልሱልና ለዚ እቲ ኩነታት ብኸምዚ ኩነታት ክሓልፍ ዘግብር ዕድል ፈጢሮም ይጓሓዙ ኣለዉ ንሶም ኦልሬዲ ጸላእት እዮም ክንልብም ዘለና ተጋሩ ኢና ኣብ ተጋሩ ከዓ ብፍላይ እቶም ደንቂርና ዘለና ንሕና እሊታት ህዝቢ ትግራይ ከይተምሃረ ዘምሃረና ህዝቢ ትግራይ ኣብ መከራ ኮይኑ ኣብ ደረጃ ዘብፅሐና ንሕና ኢና ክንልብም ዘለና ንኻልኦት ጉዳያት ብኻልኣይ ደረጃ ክስርዑ ዝግብኦም ጉዳያት ገዲፍና ናብቲ ቀዳማይ ደረጃ ንምፃእ እቲ ቀዳማይ ደረጃ ሉዓላውነትካ ምኽባር እዩ እቲ ቀዳማይ ደረጃ ዝተፈናቀለን ዝተሰደተን ህዝብኻ ናብ መረበቱ ምምላስ እዩ እቲ ቀዳማይ ደረጃ ሕውየትን ዳግመ ህንጸትን ትግራይ ምርግጋጽ እዩ እቲ ቀዳማይ ደረጃ ብሄራዊ መንነቱ ተመንጢሉ ዘሎ ህዝቢ ትግራይ ብሄራዊ መንነቱ ክምለሰሉ ምስራሕ እዩ ስለዚ ኩልና ናብዚ ንምፃእ ኩልና ኣብዚ ንሕበር እዚ ባሕር እዚ እዚ ህዝቢ እዚ እንድሕር ዘይሃልዩ ተፈላሊና ፖለቲካዊ ቃልሲ ንምግባር እውን ዕድል የብልና ህዝብኻ እንትነብር እዩ ዝተፈላለዩ ፖለቲካዊ ተሓሳስባታት ሒዝካ ክትቃለስ እውን እትኽእል ህዝቢ ኣብ ዘይብሉ ዓዲ ፖለቲካ የለን ህዝቢ ኣብ ዘይብሉ ዓዲ ዝተፈላለዩ ሓሳባት ክህልው ኣይኽእሉን ስለዚ ናብዚ ንመለስ ኣብ ዝተፈላለየ ደረጃ ዘለና መሪሕነት ትግራይ እውን ኣብ ዝኾነ ኣብ ፖለቲካ ኣብ ማሕበራዊ ኣብ ግዝያዊ ምምሕዳር ኤኒዌር ዘለና ተጋሩ ዘለና ኣመራርሓ እውን ካብ ካልኣይ ደረጃ ንውፃእ ናብ ቀዳማይ ደረጃ ንምፃእ ካብ ሕቱኽቱኽ ንውፃእ ኣብ ቀዳማይ ደረጃ ንውዓል እዚ ህዝቢ እዚ ካብ መከራ ክነውፅኦ እንኽእሎ ንፅዓር ህዝብና እንተሒዝና ከዓ ዘይከኣል ነገር የለን ሓድነትና ንሓሉ ሓድነትና እንተሓሊና ፀገማት ትግራይ ክፍትሑ እዮም ክልተ ደቅና ነዋዲኺ ውልድን ዋላደ ነባልዕኺ
መንሰይ ነይሩ ዓደ ቆልዓ ዓደ ተስታይ ነይሩ ዓደ ጣዓ አንታ ዝኩሉ ናበይ ኣሎ ህዝብና ሰላም ይበል ኣሎ ክቡራትን ክቡራንን ዜናታትና ክትከታተልዎ ዝጸናሕኩም ይመስል ነይሩ ምስ ተረፉ ካልኦት ምድላዋት ኢቢኤስ ሓቢርኩምና ጽንሑ ሰላም